እዚ ድምፂ ራድዮ ኤረና እዩ። ዕለታዊ ዜና። ስዑዲ ዓረብ ካብ 2017 ኣትሒዛ በብእዋኑ ዝኣሰረቶም ልዕሊ 30,000 ኢትዮጵያውያን ስደተኛታት ኣብ ሕማቕ ኩነታት ይርከቡ ኣለዉ ክብል ኣምነስቲ ኢንተርናሽናል ወቒሱ። እቲ ኣህጉራዊ ተጣባቂ ሰብኣዊ መሰላት ብ16 ታሕሳስ ኣብ ዝዘርግሖ መግለጺ፣ ኣልኻራጅን ኣልሹማይስን ኣብ ዝተባህለ ክልተ ኣብያተ ማእሰርቲ ብጻዕቂ ተኣሲሮም ካብ ዝርከቡ ዓሰርተታት ኣሽሓት ኢትዮጵያውያን ብውሕዱ 10 ሰባት ከም ዝሞቱ መልኪቱ። ሞት ናይቶም 10 ኢትዮጵያውያን ካብ 2021 ክሳብ 2022 ኣብ ዝነበረ ግዜ ከም ዘጋጠመ ዝገለጸ እቲ ትካል፣ ሰበ ስልጣን ስዑዲ ዓረብ ኣብ ማውትኦም ምጽራይ ክገብረሉ ተማሕጺኑ። ስዑዲ ዓረብ ክሳብ መወዳእታ 2022 ኣብ ዘሎ ግዜ ኣስታት 100,000 ኢትዮጵያውያን ናብ ዓዶም ናይ ምስጓግ መደብ እዩ ነይርዋ። እንተኾነ መንግስቲ ኢትዮጵያ ኣስታት 70,000 ካብኣቶም ክመልስ እንከሎ፣ ልዕሊ 30,000 ግና ክሳብ እዚ እዋን እዚ ኣብ ማእሰርቲ ይርከቡ። ኣብ ስዑዲ ዓረብ ኣብ መዓልታዊ ስራሕ ዝተዋፈሩ ኣስታት 10 ሚልዮን ናይ ወጻኢ ዜጋታት ክህልዉ እንከለዉ፣ እታ ሃገር ብዘውጽኣቶ ሓድሽ መምርሒታትን መስርሕ ካፋላ ናይ ቪዛን ንሚልዮናት ብዘይሕጋዊ መንበሪ ፍቓድ ወይ ኢጋማ ከም ዝተርፉ ገይርዎም ይርከብ። ኤርትራውያን ዝርከብዎም ብዙሓት ዜጋታት ዝተፈላለያ ሃገራት ናናብ ዓዶምን ናብ ካልኦት ሃገራትን ክወጹ እንከለዉ፣ ዘይከኣሉ ድማ ብፖሊስ ስዑዲ ዓረብ ተገፊፎም ኣብ ፈቐዶ ኣብያተ ማእሰርቲ ይርከቡ። ኣሜሪካ ኣብ ሶማል ደብዳብ ነፈርቲ ከም ዘካየደት ኣፍሊጣ። በቲ ኣብ 14ን 17ን ታሕሳስ ኣብ ዝተፈላለየ ክልተ ከባቢታት ዞባ ሄርሸቤሌ ዝተኻየደ ደብዳብ 15 ዕጡቓት ኣሸባብ ከም ዝተቐትሉ እዚ ሰራዊት ኣሜሪካ ኣብ ኣፍሪቃ ኣብ ዝዘርግሖ መግለጺ ጠቒሱ። ኣብቲ ካብ ሞቓዲሾ ልዕሊ 176 ኪሎ ሜትር ንሰሜናዊ ምብራቕ ርሒቑ ዝተኻየደ ደብዳብ ሰላማውያን ሰባት ከም ዘይለከመ እቲ እዚ ኣገንዚቡ። ጎኒ ጎኒ እቲ ብኣሜሪካ ዝተኻየደ ናይ ነፈርቲ ደብዳብ፣ ሰራዊት መንግስቲ ሶማል ብ15 ታሕሳስ ኣብ ተመሳሳሊ ቦታ ስርሒታት ብምክያድ 88 ዕጡቓት ኣሸባብ ከም ዝቐተለ ገሊጹ። መንግስቲ ሶማል ኣንጻር ኣሸባብ ጀሚርዎ ብዘሎ ወፍሪ ኣሜሪካ ጥራይ ዘይኮነት ካልኦት ሃገራት እውን ናይ ድሮን ሓገዝ ይገብራሉ ምህላወን ሰበ ስልጣን ጸጥታ እታ ሃገር ሓቢሮም። እንተኾነ ዝርዝር ኣስማት እተን ሃገራት ኣየነጸሩን። ምስ መንግስቲ ሶማል ቅርበት ዘለዋ ቱርኪ ናይ ድሮን ሓገዝ ክትገብረሉ ከም እትኽእል ወተሃደራውያን ተንተንቲ የእምቱ። ፕሬዚደንት ደቡብ ሱዳን ሳልቫ ኪር ማያርዲት ብልቓሕ ቻይና ንዝተሃንጸ ሓድሽ ጽርግያ ኣብ ዝምረቐሉ ዝነበረ እዋን ሃገራዊ መዝሙር እናተዘመረ ኣብ ስሪኡ ብምሻኑ ኣብ ህዝቢ እታ ሃገር መዛረቢ ኮይኑ። እቲ ወዲ 71 ዓመት ፕሬዚደንት ኣብቲ ብ13 ታሕሳስ ዝካየድ ዝነበረ መደብ ኣዘዝቲ ሰራዊት፣ ሰበ ስልጣን መንግስቲ፣ ዲፕሎማሰኛታትን ካልኦት ዕዱማትን ኣብ ዝተረኽብሉ ብቴሌቭዥን ብቐጥታ እናተመሓላለፈ እንከሎ እዩ ኣብ ስሪኡ ክሸይን ተራእዩ። ነቲ ንመርበባት ዜና ኣዛሪቡ ዘሎ ክስተት መንግስቲ ደቡብ ሱዳን ወግዓዊ መግለጺ እኳ እንተዘይሃበሉ፣ ዜጋታት እታ ሃገር ዝተፈላለየ ትንታነታት ይህብሉ ኣለዉ። ሓደ ካብቲ ተደጋጊሙ ዝስማዕ ዘሎ ነጥብታት ድማ እቲ ፕሬዚደንት ረኽሲ ፍሕኛ ከም ዘለዎ፣ ብሰንኩ ድማ ሽንቱ ክቆጻጸር ከም ዘይከኣለ ኣሚቶም። ዜና ኣብዚ ይፍጸም። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።